ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ርሑስ በዓል ቅዱስ ዮሃንስ ንመላእ ህዝቢ ኤርትራ እናተመነና፣ ንሎሚ ሰሉስ 12 መስከረም ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶና ሒዝናልኩም ቀሪብና ኣለና። ክትከታተሉና ብክብሪ ዝዕድም ጴጥሮስ መንግስ። ኣርእስተ ዜና። ፕሬዚደንት ኢሳያስ ኣፈወርቂ ናብ ኣቦ መንበር ፕሬዚደንታዊ ባይቶ ሊብያ ናይ ሓዘን መልእኽቲ ሰዲዱ። ብፁዕ ኣቡነ ጴጥሮስ ዓቃበ መንበር ኦርቶዶክስ ተዋህዶ ቤተ ክርስቲያን ኤርትራ ቃለ ቡራኬ ሂቦም። ብምኽንያት መበል 30 ዓመት ምምስራት ዲፕሎማስያዊ ዝምድና ኤርትራን ህዝባዊት ሪፓብሊክ ቻይናን ምርኢት ኦፔራ ቀሪቡ። ህቦብላዊ ማዕበል ዳንኤል ኣብ ሊብያ ሰብኣውን ንዋታውን ክሳራታት ኣውሪዱ። ኣብ ሞሮኮ ብዘጋጠመ ሓደጋ ምንቅጥቃጥ ምድሪ ህይወቶም ናይ ዝሰኣኑ ሰባት ቁጽሪ ናብ ልዕሊ 2800 ክብ ኢሉ። ኣብ ኣሜሪካ ኣብዚ ዓመት እዚ ብዝተኸስተ ባህርያዊ ሓደጋታት 23 ቢልዮን ዶላር ዝግመት ክሳራታት ወሪዱ። ፕሬዚደንት ኢሳያስ ኣፈወርቂ ናብ ኣቦ ወንበር ፕሬዚደንታዊ ባይቶ ሊብያ መሓመድ ኣልመንፊ ናይ ሓዘን መልእኽቲ ሰዲዱ። ሎሚ ኣብ ዝለኣኾ መልእኽቲ ፕሬዚደንት ኢሳያስ በቲ ኣብ ሰፊሕ ከባቢታት ሊብያ ዝተኸስተን ህይወት ልዕሊ 2000 ዝቐዘፈን ኣሽሓት ዝሃሰየን ማዕበላዊ ህቦብላን ውሕጅን ዝተሰምዖ መሪር ሓዘን ብምግላጽ፣ ኣብዚ ከቢድ እዋን መንግስቲ ኤርትራ ምስ መንግስቲ ሊብያን ሓው ህዝባን ደው ከም ዝብል ኣረጋጊጹ። ኣብ መወዳእታ ፕሬዚደንት ኢሳያስ ንስድራ መወቲ ጽንዓት፣ ንህሱያት ቅልጡፍ ሕውየትን ሙሉእ ጥዕናን፣ ከምኡውን ንሊብያን ሓው ህዝባን ሰላምን ድሕነትን ተመንዩ። ብፁዕ ኣቡነ ጴጥሮስ ዓቃበ መንበር ኦርቶዶክስ ተዋህዶ ቤተ ክርስቲያን ኤርትራ ብምኽንያት በዓል ቅዱስ ዮሃንስ ቃለ ቡራኬ ሂቦም። ብፁዕ ኣቡነ ጴጥሮስ ኣብ መልእኽቶም ንኣመንቲ ክርስትና ብሓፈሻ ኣብ ውሽጥን ወጻእን ንዝነብሩ ኤርትራውያን፣ ከምኡውን ንጀጋኑ ሓይልታት ምክልኻል ኤርትራ እንቋዕ ናብ ርእሰ ኣውደ ዓመት ቅዱስ ዮሃንስ ኣብጽሓኩም ድሕሪ ምባል፣ ትህኪት ወጊድና ንስራሕ ክንተግህን ኣረጊት ኣተሓሳስባና ክንቅይርን ተማሕጺኖም። ብፁዕ ኣቡነ ጴጥሮስ ኣብ መወዳእታ በዓልና ፍጹም ሓጎስ ክኾነልና ምእንቲ ነቶም ዘይብሎም ዓቕምና ብዝፈቕዶ ካብ ዘለና ብምክፋል ብሓባር ክነሕልፎ ብምልባው ዓመተ ሰላም፣ ራህዋን ቅሳነትን ክኾነልና ሰናይ ምንዮቶም ገሊጾም። ብምኽንያት መበል 30 ዓመት ምምስራት ዲፕሎማስያዊ ዝምድና ኤርትራን ህዝባዊት ሪፓብሊክ ቻይናን ንምሕዝነት ክልቴን ሃገራት ዘንጸባርቕ ምርኢት ኦፔራ ኣብ ኣስመራ ቀሪቡ። ወኪል ኤሪና ዳንኤል ወልዱ ንዘዳለዎ ትሕዝቶ ሻም ተወልደ ከቕርቦ እዩ። ብምኽንያት ዝኽሪ መበል 30 ዓመት ምምስራት ዲፕሎማስያዊ ዝምድና ኤርትራን ህዝባዊት ሪፐብሊክ ቻይናን ትማሊ 11 መስከረም ምሸት ኣብ ሲነማ ሮማ ምርኢት ኦፔራ ቀሪቡ። ኣብዚ ብምትሕብባር ኮሚሽን ባህልን ስፖርትን ኤምባሲ ህዝባዊት ሪፐብሊክ ቻይናን ዝቐረበን ብኤሪ ቲቪ ብቐጥታ ዝተፈነወን ምርኢት፣ ሚኒስተራት ዝርከቦም ላዕለዎት ሰበ ስልጣን መንግስትን ግንባርን፣ ሰብ መዚ ኤምባሲ ህዝባዊት ሪፐብሊክ ቻይና፣ ኣብ ኤርትራ ዝመደበሮም ዲፕሎማሰኛታት ከምኡውን ዕድመ ዝተገብረሎም ተረኺቦም ነይሮም። እቲ ልዕሊ 500 ዓመታት ዕድመ ብዘለዋ ቻይናዊት ጉጅለ ኦፔራ ዉ ዝቐረበ ምርኢት፣ ብምንቅስቓስ ኣካላት፣ ያታዊ ሙዚቃዊ ህርመትን ግጥምታትን ዝተሰነየ እዩ። ፈጻሚ ጉዳያት ኤምባሲ ቻይና ኣብ ኤርትራ ሚስተር ዳይ ዲማው ኣብ ዘስምዖ ቃል፣ ኤርትራን ህዝባዊት ሪፐብሊክ ቻይናን ናይ ነዊሕ ዓመታት ስልጣነ ዘለወን መሓዙት ሃገራት ምዃነን ጠቒሱ፣ ፕሬዚደንት ኢሳያስ ኣፈወርቂ ናብ ህዝባዊት ሪፐብሊክ ቻይና ዝገበሮ ምብጻሕን ምስ ፕሬዚደንት ሺ ጂንፒንግ ዝኸተምዎ ስምምዕን ንዝጸንሐ ዝምድና ሓድሽ ምዕራፍ ዝኸፈተ ምዃኑ ብምጥቃስ፣ እቲ ናይ ኦፔራ ምርኢት ነጸብራቕ ናቱ ከም ዝኾነ ሓቢሩ። ኣወሃሃዲ ናይቲ መደብ ኣቶ ሞሃድ ሱሌማን ድማ፣ ምርኢት ጉጅለ ኦፔራ ዉ መቐጸልታ ናይቲ ኣብ ባህላዊ መዳይ ዝምዕብል ዘሎ ምሕዝነት ክልቲኤን ሃገራት ምዃኑ ገሊጹ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ድማ ንጉጅለ ኦፔራ ዉ ህያብ ኣበርኪቱ። እቲ ምርኢት ሎሚ 12 መስከረም እውን ከም ዝቕጽል ካብ ኣወሃሃዲት ናይቲ መደብ ዝተረኽበ ሓበሬታ የነጽር። ኣብ ቀዳማይ ምፋቕ 2023 ኣብ ንኡስ ዞባ ተሰነይ 127 መንእሰያት ብሞያታት ቅብኣን ቀዳማይ መረድኤትን ሰልጢኖም። እቲ ስልጠናታት ኣካል ናይቲ ሞያዊ ዓቕምታት መንእሰያት ንምህናጽ ዝካየድ ጻዕሪ ከም ዝኾነ ዝሓበረ ሓላፊ ሃማመተ ኣብቲ ንኡስ ዞባ መለስ ገብራይ፣ 25 ብቅብኣ፣ 102 ድማ ብኣገልግሎት ቀዳማይ ረድኤት ብክልሰ ሓሳብን ግብርን ዝሰልጠኑ ምዃኖም ገሊጹ። ብመሰረት ሓበሬታ ነርስ ዑመር ኣብራር፣ ነርስ ለተኺዳን ሓጎስን ነርስ መንግስተኣብ ሽመንድን፣ እቶም ንሰለስተ ኣዋርሕ ብቐዳማይ ረድኤት ዝሰልጠኑ መንእሰያት ኣብ ሆስፒታልን ማእከል ጥዕናን ተሰነይ መሰረታዊ ግብራዊ ትምህርቲ ይቐስሙ ኣለዉ። ሰልጠንቲ ኣብ ዝሃብዎ ርእይቶ፣ ዝቐሰምዎ ስልጠና ኣብ ዝንባሌታቶም ዝተመርኮሰ ከም ዝኾነ ብምሕባር፣ ዓቕምታቶም ክፍትሹን መሰረታዊ ኣፍልጦ ክዓጥቁን ከም ዝሓገዞም ገሊጾም። ሃማመተኤ ንኡስ ዞባ ተሰነይ ብጠቕላላ ልዕሊ 7800 ኣባላት ኣለውዎ። ብ8 መስከረም ኣብ ንኡስ ዞባ ተሰነይ ምምሕዳር ከባቢ ዓሊ ግድር ብዘጋጠመ ሓደጋ መኪና ሸሞንተ ሰባት ሞይቶም። እቲ ኣብ ከባቢ ሰዓት 9:30 ድሕሪ ቅድሚ ቀትሪ ዘጋጠመ ሓደጋ ምስ መራሒኣ ሸሞንተ ሰባት ኣሳፊራ ካብ ተሰነይ ናብ ዓድ ኬራይ ትጓዓዝ ዝነበረት ሰሌዳ ER 1 B 8621 ዝሰቐለት ቶዮታ ሃይሉክስ ኣብ ዓዲ ስምብራ ምስ በጽሐት ምስ ሰሌዳ ER 3 A 5204 ዝሰቐለት ሎሪ ብምግጫዋ ከም ዝሰዓበ ሓላፊ መርመራ ሓደጋ ትራፊክ ንኡስ ዞባ ተሰነይ ኢብራሂም ሳልሕ ሓቢሩ። በቲ ሓደጋ ኣብ እታ ቶዮታ ተሳፊሮም ዝነበሩ መራሕ መኪና ዝርከቦም ሸውዓተ ሰባት ሽዑ ንሽዑ ህይወቶም ክትሓልፍ እንከላ፣ እቲ ሻምናይ ሆስፒታል ተሰነይ እኳ እንተበጽሐ ብዝነበሮ ከቢድ ማህሰይቲ ክሰርር ከም ዘይከኣለ ክፍለጥ ተኻኢሉ ኣሎ። መራሒ ናይታ ሎሪ እውን ብኸቢድ ስለ ዝተሃስየ ካብ ሆስፒታል ተሰነይ ንዝለዓለ ሕክምና ከም ተላእከ ወኪል ኤሪና ኣፍሊጡ። ኣብ ልዕሊ ክልቲኤን መካይን ከቢድ ንዋታዊ ዕንወት ወሪዱ ከም ዘሎ ዝገለጸ መርማሪ ሓደጋ ትራፊክ ኢብራሂም ሳልሕ፣ ጠንቂ እቲ ሓደጋ መስመርካ ሒዝካ ዘይምጉዓዝ፣ ናህርን ልዕሊ ግቡእ ጽዕነትን ከም ዝኾነ ኣነጺሩ። ምስ ምምሕዳር ከባቢ ዓዲ ግድር እትመሓደር ዓዲ ስምብራ ካብ ተሰነይ ንሸነኽ ሰሜናዊ ምዕራብ ኣስታት 15 ኪሎ ሜትር ርሒቓ ትርከብ። ዝኸበርኩም ተኸታተልቲ፣ ቀጺሉ ዝቐርብ ኣህጉራዊ ዜናታት። ኣብ ምዝዛም ዝሓለፈ ሰሙን ኣብ ወሰናስን ሰሜን ኣፍሪቃዊት ሃገር ሊብያ ዝበጽሐ ዳንኤል ዝብል ስያመ ዝተዋህቦ ህቦብላዊ ማዕበል ሰብኣውን ንዋታውን ክሳራታት ኣውሪዱ። ምስቲ ባህርያዊ ሓደጋ ብዝተኣሳሰር ልዕሊ 2000 ሰባት ከም ዝሞቱ ዝጠቐሱ ጸብጻባት፣ ብኣማኢት ዝቑጸሩ ደሃዮም ዝጠፍአ ብምህላዉ፣ ቁጽሪ ግዳያት ክውስኽ ከም ዝኽእል ኣሚቶም። ብዘይካዚ፣ እቲ ማዕበል ብዘስዓቦ ወሓይዝን ዕልቕልቕን ኣብ ኣባይቲ፣ ትሕተ ቅርጺ፣ መጓዓዝያን ሓይሊ ኤሌክትሪክን ከቢድ ዕንወት ወሪዱ ኣሎ። ከተማታት ቤንቃዚ፣ ሱሳ፣ ደርና፣ ኣልጀበል ኣልኣኽደር፣ ኣልበይዳ፣ ኣልመረጅን ሚስራታን በቲ ሕማቕ ኩነታት ኣየር ብኸቢድ ዝተጸልዋ ምዃነን ጸብጻባት ይሕብሩ። ንምብራቓዊ ሊብያ ተቖጻጺሮም ዘለዉ ሓይልታት ኣብያተ ትምህርቲ፣ ትካላት ማሕበራዊ ኣገልግሎትን ናይ ዕዳጋ ማእከላትን ክዕጾ፣ ከምኡውን ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ትእዛዝ ኣመሓላሊፎም ኣለዉ። ህቦብላዊ ማዕበል ዳንኤል ኣብ ዝሓለፈ ሰሙን ኣብ ግሪኽ፣ ቱርክን ቡልጋርያን ኣብ ዝበጽሓሉ ሰብኣውን ንዋታውን ክሳራታት ምውራዱ ዝዝከር እዩ። ሎሚ ኣማስይኡ ድማ ኣብ ምዕራባዊ ወሰናስን ግብጺ ተመሳሳሊ ክሳራታት ከይውርድ ተሰጊኡ ኣሎ። ኣብ ሞሮኮ ናብ 9 መስከረም ኣብ ዘውግሐ ለይቲ ብዘጋጠመ ሓደጋ ምንቅጥቃጥ ምድሪ ህይወቶም ናይ ዝሰኣኑ ሰባት ቁጽሪ ናብ 2862 ክብ ከም ዝበለ ሰብ መዚ ሲቪላዊ ድሕነት ትማሊ 11 መስከረም ኣፍሊጦም። በቲ ብሬክተር 6.8 ዝተዓቀነ ካብ ከተማ ማራኬሽ 72 ኪሎ ሜተር ርሒቑ ኣብ ዝርከብ ከባቢ ዘጋጠመ ቀንዲ ምንቅጥቃጥ ምድርን ዝሰዓበ ድሕረ ምንቅጥቃጣትን 2562 ሰባት ከም ዝቖሰሉን ልዕሊ 300,000 ብኣሉታ ከም ዝተጸልዉን ተሓቢሩ። በቲ ኣብ ዝሓለፈ 60 ዓመታት ኣብታ ሃገር ካብ ዝተኸስተ ምንቅጥቃጣት እቲ ዝለዓለ ክሳራ ዘውረደ ምዃኑ ዝተሓበረ ተፈጥራዊ ሓደጋ፣ ንዝተሃስዩ ንምርዳእ ዝካየድ ስርሓት ምድሓን ህይወት፣ መስመራት ጽርግያ ብምንዳራጋሕ ኣእማንን ዝሃመመ መሬትን ስለ ዝተዓግተ ጸንኪሩ ከም ዘሎ ተገሊጹ። መሰረታዊ ጠለባት ረድኤት ንምቕራብ ድማ ብሄሊኮፕተራት ዝተደገፈ ጽዑቕ ስርሓት ይካየድ ኣሎ። መንግስቲ ሞሮኮ ዜጋታት ኣብ መስርሕ ምድሓን ህይወትን ምሕጋዝ ዝተሃስዩ ወገናትን ክደጋገፉ ብዘቕረቦ ጻውዒት፣ ህዝቢ ንግዳያት ዝውዕል ሓገዝ ኣብ ምእካብን ደም ኣብ ምልጋስን ይነጥፍ ከም ዘሎ ተገሊጹ። ኣብ ደቡባዊ ሞሮኮ ብሓፈሻ፣ ከተማ ማራኬሽ ኣብ ትርከቦ ከባቢታት ድማ ብፍላይ ኣብ ትሕተ ቅርጺ ከቢድ ዕንወት ከም ዝወረደ ዝጠቐሱ ጸብጻባት፣ ኢንዳስትሪ ቱሪዝም ሞሮኮ ኣዝዩ ከም ተሃስየ የረድኡ። ኣብ ኣሜሪካ ኣብዚ ዓመት እዚ ብዝተኸስተ ዝተፈላለየ ዓቐንን ዝርግሐን ዝነበሮ ባህርያዊ ሓደጋታት 23 ቢልዮን ዶላር ዝግመት ንዋታውን ትሕተ ቅርጻውን ክሳራታት ከም ዝወረደ መጽናዕታዊ ጸብጻብ ኣነጺሩ። እዚ ድማ ምስቲ ቅድሚኡ ዝነበረ ዓመታት ክነጻጸር እንከሎ እቲ ዝለዓለ ከም ዝኾነ ተሓቢሩ። ኣብ ምጅማር ዝሓለፈ ወርሒ ነሓሰ ኣብ ደሴት ሃዋይ ዘጋጠመን ህይወት 150 ሰባት ዝቐዘፈን ባርዕ ዘስዓቦን ናይ ልዕሊ 5.5 ቢልዮን ዶላር ዕንወት ኣብዚ ዓመት እዚ ካብ ዝተመዝገበ እቲ ዝኸፍአ ኮይኑ ተመዝጊቡ ኣሎ። ክሊማዊ ነውጺ ቀንዲ ጠንቂ ናይቲ ባህርያዊ ሓደጋታት ከም ዝኾነ ኣብቲ መጽናዕታዊ ጸብጻብ ሰፊሩ ኣሎ። እቲ ወሪዱ ዘሎ መጠን ዕንወት ባህርያዊ ሓደጋታት ብዓቐንን ብዝሕን ወሲኹ ከም ዘሎ ከም ዘነጽር ክኢላታት ይገልጹ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ፕሬዚደንት ኢሳያስ ኣፈወርቂ ናብ ኣቦ ወንበር ፕሬዚደንታዊ ባይቶ ሊብያ ናይ ሓዘን መልእኽቲ ሰዲዱ። ብፁዕ ኣቡነ ጴጥሮስ ዓቃበ መንበር ኦርቶዶክስ ተዋህዶ ቤተ ክርስቲያን ኤርትራ ቃለ ቡራኬ ሂቦም። ብምኽንያት መበል 30 ዓመት ምምስራት ዲፕሎማስያዊ ዝምድና ኤርትራን ህዝባዊት ሪፓብሊክ ቻይናን ምርኢት ኦፔራ ቀሪቡ። ህቦብላዊ ማዕበል ዳንኤል ኣብ ሊብያ ሰብኣውን ንዋታውን ክሳራታት ኣውሪዱ። ኣብ ሞሮኮ ብዘጋጠመ ሓደጋ ምንቅጥቃጥ ምድሪ ህይወቶም ናይ ዝሰኣኑ ሰባት ቁጽሪ ናብ ልዕሊ 2800 ክብ ኢሉ። ኣብ ኣሜሪካ ኣብዚ ዓመት እዚ ብዝተኸስተ ባህርያዊ ሓደጋታት 23 ቢልዮን ዶላር ዝግመት ክሳራታት ወሪዱ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ንሓድገኩም። ምስ በዓል።